ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. نسأل الله عز وجل بمنه وكرمه أن يفقهنا في الدين وأن يعلمنا التأويل وأن يرزقنا العلم النافع والعمل الصالح. ክቡራት ኣሕዋተይ ኣሓተይ፣ ኣብዚ ናይ ፍቅሂ ጀሚርናዮ ዘለና ኣብ ዝሓለፈ፣ ኣዛን እንታይ ማለት እዩ፣ እቲ ድእዝን ሰብ እንታይ ኣጅሪ ኣለዎ፣ እንታይ ከከማልእ ኣለዎ ዝብል ርኢና። ብድሕሪኡ ድማ ኣውቃት ናይ ሰለዋት፣ እታ ሰላት ግዜኣ ውሱን ምዃኑ፣ እታ ዝዓበየት ናብ ረቢ ተቀራርበና ሰላት ስለ ዝኾነ ወቅቲ ናታ ክንፈልጦ ከም ዘለና ዝብል ናይ ኣውቃት ሰላት ርኢና ማለት እዩ። ክቡራት ኣሕዋት፣ ከምቲ ኣብቲ ዝሓለፈ ኣገዳስነት ዓብይ ኣለዎ ኢልና ድገለጽናዮ ወቅቲ ናይ ሰላት ምፍላጥ እዩ። ኩላ ግዜ ሎሚ ኣብ ሞባይልካ ወይ ኣብ ሰዓትካ ጥራሕ እንዳረኣኻ ትሪኦ ዘለኻ ወቅቲ፣ ሕጂ ደኣ ሰዓት ክንድዚ ኮይኑ ኣሎ፣ ወቅቲ ኣኺሉ እዩ ንብሎ ዘለና። ብዝያዳ ድማኒ ክንፈልጦ ዘለና፣ ክንመሃሮ ዘለና ድማ ተፈጥራዊ ዝኾነ ረበል ዓለሚን ሸርዒ ዝገበረልና ወቅቲ ንፈልጠሉ ኣሎ ማለት እዩ። ንሱ ድማኒ ዙህሪ ዘዋል፣ ባዕደ ዘዋል ድብል ካብ ከብዲ ሰማይ ጸኒሓ ናብ ምዕራብ ገጻ ክትዝንብል ከላ እዚ ወቅቲ ዙህሪ ምዃኑ፣ ናይ ፈጅሪ ድማኒ እቲ ብርሃን ክወጽእ እንከሎ ጀሚርካ ክሳብ ቅድሚ ጸሓይ ምብራቓ ደሎ እዚ ወቅቲ ናይ ፈጅሪ ምዃኑ፣ ናይ ዓስሪ ከምኡ፣ ናይ መቕሪብ ጸሓይ ምስ ዓረበት ከምኡ ክሳብ እቲ ሸፈቅ ኣሕመር እቲ ብጫ ባና ንሪኦ ንሱ እንድሕር ደኣ ኣሎ ኮይኑ ወቅቲ ናይ መቕሪብ ከም ዘሎ ዝብል እቲ ኣውቃት ናይ ሰለዋት ዝያዳ ክንፈልጦን ክንመሃሮን ከም ደለና፣ ከምኡ እውን ካብቲ ወቅቱ ከነደንጉያ ከም ዘይብልና ሰላት ዝብል ኣብ ደሓለፈ ብዝያዳ ኣጸቢቕና ተንቲና ገሊጽናዮ ነይርና ማለት እዩ። ሎሚ ድማኒ ኣገዳሲ ዝኾነ ክፍለጥ ደለዎ፣ እዛ ሰላት እዚኣ እታ ዝዓበየት ናብ ረቢ ተቀራርበናኣ፣ የውመል ቅያማ ምስ ኮነ እውን ደቂ ሰባት ቀዳምነት ድሕሪ እታ ተውሒድ ምስ ዝሓዙ ላኢላሃ ኢለላህ ሙሓመድ ረሱሉላህ ኣጽርዮም ሽርክ ዝበሃል የብሎምን። ነዓም፣ እዚኣቶም ሕጂ ኣብ ጸብጻብ ክቐርብ ከሎ መጀመርያ ትረኣይ ሰላት እያ። ኣወሉ ማ ዩሓሰቡ ልዓብዱ ሚን ኣልኣዕማል ኣሰላት፣ ካብ ተግባራት ቀዳመይቲ ሰላት እያ ትረኣይ ማለት እዩ። ሰላትካ ምልእቲ ቅንዕቲ እንተ ደኣ ኮይና እቲ ካሊእ ተጎደለ እውን ረብል ዓለሚን ይሽፍነልካ ማለት እዩ። ሊኣኑ ኣብቲ ሓዲስ እንታይ ይብል ማለት እዩ? ኢዛ ሰለሐት ሰለሐ ሳኢሩ ዓመሊሂ። ላኪን ንሳ እንተ ደኣ ተባላሽያ ግን ወላ ካሊእ ነገራት ጽቡቕ እኮ እንተሃለወካ ሰላትካ ጎደሎ ኣለዎ ትበሃል ማለት እዩ። ጉድለት ናይ ሰላት ድማኒ ሚዛንካ ዘጉድለልካን ኣብ መቕጻዕቲ እውን ዘውድቐካ ማለት እዩ። እምበኣር ከምዚ እንተ ደኣ ኮይኑ ናይ ሰላት ዘለና ኣፍልጦና ዝያዳ እዩ ክኸውን ደሎ። ልዕሊ ኩሉ ሰላት ኢና ክንግደሰሉ ዘለና ማለት እዩ። እምበኣር ከምቲ ዝበልናዮ ልዕሊ 15 ዝኣክል ክፍልታት ዘለዎ ናይ ሰላት እዩ። ቅድሚ እቲ ናይ ዘካት፣ ናይ ስያም፣ ናይ ሓጅ ምእታውና ቀዳምነት ልዕሊ 15 ክፍልታት ሂቦም ዑለማ ኣብ ክታብ እቲ ዝዝክርዎ ናይ ሰላት እዩ። ወቅቱ ድዩ፣ ሽሩጥ ናቱ ድዩ፣ ዋጅባት ድዩ ዝብል፣ ሱነን ናይ ሰላት ድዩ ድብል፣ እዚ ኩሉ እዚ ምስቲ ናይ ኣዛን ጀሚርካ ምስቲ ናይ ወቅቲ ኣብቲ ናይ ሰላት እዮም ድዝክርዎ። ንምንታይ? እዛ ሰላት እዚኣ ዓባያ፣ ቅድሚኣ ክማላእ ደሎ፣ ቅድሚ እቲ ጠጠው ኢልካ ኣላሁ ኣክበር ቅድሚ ምባልካ ቅድሚኡ ክማላእ ዘለዎ ጉዳያት ክፍለጥ ዘለዎ ብዙሕ ነገራት ኣለና ማለት እዩ። እምበኣር ካብቲ ኣስላማይ ኩላ ግዜ ክመሃሮ ክፈልጦ ዘለዎ ሽሩጥ ናይ ሰላት፣ ኣርካን ናይ ሰላት፣ ዋጅባት ናይ ሰላት፣ እዚ ክንመሃሮን ክንፈልጦን እዩ ዘለና ማለት እዩ። ዓደድ ሰለዋት ጠብዓን ኣልሓምዱሊላህ ኩሉ ንእሽተይ ምስ ዓቢ እቲ ወቕቲ ናይ ሰላት ወይ ድማ እቲ ዓደድ ክንደይ እየን ዝስገዳ፣ ኣበየናይ ወቕቲ እየን ዝስገዳ፣ ኣልሓምዱሊላህ፣ ፍሉጥን ብሩህን እዩ ማለት እዩ። ዓደድ ሰለዋት ልመክቱባ ሓሙሽተ እየን። ኣልፈጅሩ ኣሱቡሕ ትበሃል ማለት እዩ። እታ ንግሆ ንሰግዳ ፈጅሪ ትበሃል፣ ኣሱቡሕ ትበሃል። ወዙሁር ወልዓስር ወልመግሪብ ወልዕሻ፣ እዚአን ሓሙሽተ ወቕትና እየን። ነዚአን ዝያዳ ኣብ መዓልቲ ብስሚላህ ኢልካ ንግሆ ተሲእካ ኣልሓምዱሊላህ ለዚ ኣሕያና ባዕደ ማ ኣማተና ወኢለይሂ ንሹር ምስ በልካ መጀመርያ ትግደሰሉ ናበይ እዩ? ናብ ሰላት እዩ። ወህያ ሙጅመዑን ዓለይሃ፣ እዚ ኣውቃት እዚ ናይ ሰለዋት ሓሙሽተ ወቕቲ ምዃኑ ኣብ ዲንና ኣልሓምዱሊላህ ወላ ሓንቲ ኺላፍ ዘለዎ ነገር ኣይኮነን። ደለ ዓላ ዛሊከ ሓዲስ ጠልሓ ብኒ ዑበይድላህ ኣነ ኣዕራብየን፣ ጠልሓ ብኒ ዑበይድላህ እንታይ ይብል? ሓደ ኣዕራቢ ካብ ሃገረ ሰብ መጺኡ፣ እሳቶም ኣብ ጫፍ ስለ ዝቕመጡ ብዙሕ ግዜ ምስ ረሱል ስለ ዘይራኸቡ ክመጹ ከለዉ ብዙሕ ሕቶታት እዮም ድሓቱ ነይሮም። ሰሓባ እውን ገለ ገለ ተሰኪፎም ደይሓተትዎ ዝነበሩ እዚኦም ክመፁ እንከለዉ፣ ኣብ ገጠር ዝነብር ሰብ ከምቲ ጠቢዓ ናቱ ኮይኑ ይሓቱ ነይሮም። ሓደ ካብቲ ኣዕራቢ ንረሱል ድሓተቶም፣ ያ ረሱሉላህ ኢልዎም፣ ማዛ ፈረደ ላሁ ዓለያ ሚነ ሰላት፣ ተን ፈርዲ ዝገበረለይ ረቢ ሰላት ደሕተተለን እንታይ እየን ኢሉ ሓቲትዎም። ኸምሱ ሰለዋትን ፊል የውሚ ወለይላ ኢሎሞ። ለይትን ቀትርን ሓሙሽተ ወቕቲ ኣለዋና ዝስገዳ። ኣብ ቀትሪ ዙሁርን ዓስርን ኣለዋና፣ መቕሪብ፣ ኣልዕሻ፣ ፈጅሪ ድማ ናይ ለይቲ ማለት እየን። ኣብ ፀሓይ ኣብ ዘይብሉ። ኣብ ለይትን ቀትርን ዝስገዳ ሓሙሽተ ወቕቲ ፈርዲ ኣለዋኻ ኢሎም ነቢ ዓለይሂ ሰላቱ ወሰላም ነጊሮሞ ማለት እዮም። ወሓዲስ ኣነስ ፊ ቅሰት ረጁል ሚን ኣህሊ ልባድያ፣ ሓደ ድማኒ ካብ ባድያ በርዱ ካብ ሃገረሰብ ድመፀ እዩ። ናብ ረሱል ዓለይሂ ሰላቱ ወሰላም መፂኡ፣ ወዘዓማ ረሱለከ ኣነ ዓለይና ኸምሱ ሰለዋትን ፊ የውሚና ወለይለቲና፣ እቲ ዝለኣኽካዮ ስኒ ድበሎ ነገር ኣሎ ሓቂ ድዩ ኢልዎም። እሱ ድማኒ እቲ ዝለኣኽካዮ ሰብ ይብሎም ንረሱል ዓለይሂ ሰላቱ ወሰላም፣ ኣብ ለይትን ቀትርንሲ ሓሙሽተ ወቕቲ ክሰግዱ ኣለኩም ኢሉ ኣዚዙና፣ ከመይ እዩ ኢሉ ንረሱል ሓቲትዎም። ቃለ ሰለላሁ ዓለይሂ ወሰለም ሰደቀ ኢሎሞ፣ ሰደቀ ሓቁ እዩ ኢሎም ኣነቢ ዓለይሂ ሰላቱ ወሰላም። እዚ ጠብዓን ኣብ ሪዋየት ኣሕመድ ዝርከብ ማለት እዩ። እቲ ዝለኣኽካዮ ሓሙሽተ ወቕቲ ለይትን ቀትርን ዝስገዳ ኣለዋ ኢሉና፣ ሓቁ ድዩ ምስ በሎም፣ እወ ሓቁ እዩ ኢሎሞ ነቢ ዓለይሂ ሰላቱ ወሰላም። እምበኣረይ እዘን ሓሙሽተ ወቕቲ እዚኣተን ኣብ ቀትርን ለይትን ዝስገዳ እየን ማለት እየን። ሰላት ንመን እዩ ዋጅብ ተኢልካ፣ ንኩሉ እስላማይ፣ ኣስላማይ እንተ ደኣ ኮይኑ፣ ከምኡ ባልቕ ዓቕሚ ኣዳም ዝኣኸለ እንተ ደኣ ኮይኑ፣ ዓቕል ዓቕሉ ሙሉእ እንተ ደኣ ኮይኑ፣ ገይረ ልሓኢድ ወኑፈሳ፣ ጓል ኣንስተይቲ ኣብ ጽግያት ከምኡ ኣብ ናይ ሕርሲ ደም ደይብላ እንተ ደኣ ኮይና፣ ካብዚ ድጸፈፋ እንተ ደኣ ኮይነን፣ ነዚኣቶም ዋጅብ እዩ ሰላት። ጠብዓን ንእሽተይ ቆልዓ ወዲ 7 ዓመት ተኾይኑ ስገድ ኢልካ ትእዝዞ ምእንቲ ክለምድ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ሩፊዐ ልቀለሙ ዓን ሰላስ ምስ በሉ፣ ካብ ሰለስተ ሰባት እታ ቀለም፣ እቲ ናይ መላኢካ ናይ ኸይርን ናይ ሸርን ድገበርካዮ ኩሉ ድጸሓፍ ደይጽሕፉሎም ኣለዉ። እታ ቀለምሲ ኣይጽሕፉሎምን እዮም ምስ በሉ፣ ሓደ ካብኣቶም ድዘከርዎ ኣሰቢ ሓታ የሕተልም፣ ቆልዓ ክሳብ ዓቕሚ ኣዳም ድበጽሕ ኢሎም ማለት እዮም። ከምኡ እውን ነቢ ዓለይሂ ሰላቱ ወሰላም ሙሩ ኣውላደኩም ብሰላት ኢሎም፣ ደቅኹም ብሰላት ኣዝዝዎም ኢኹም ሊሰብዒን፣ 7 ዓመት እንተ ደኣ በጺሖም፣ ወድሪቡሁም ዓለይሃ ሊዓሽሪን፣ 10 ዓመት እንተ ደኣ በጺሖም እውን ደይሰገድካ እንዳበልካ እውን ክትቆጽዖ ትኽእል ኢኻ። ወፈሪቁ በይነሁም ፊል መዳጅዕ፣ 10 ዓመት ተኣኺሎም ድማኒ ኣብ መደቀሲኦም እውን ፍለይዎም ኢሎም። እዚ ብማዕና ያኒ ክእዘዝዎ ዘለዎም ክለምድዎ ዘለዎም ኩነታት እዩ ማለት እዩ። ጠይብ፣ ካብቲ ሽሩጥ ሰላት፣ ቅድመ ኩነት ሰላቱ ሰጊዱ ተቐባልነት ኣለዎ ንብሎ፣ ኣወለን ኣልኢስላም እዩ፣ ኣስላማይ ክኸውን ኣለዎ። ፈላ ተሲሑ ሚን ካፍር፣ ወላ ተሓፈዛ ወላ ተፈለጣ፣ ዙሁርን ዓስርን መቕሪብን ኢሉ ፈሊጡ፣ ወላ እቲ ቁርኣን ተፈለጠ፣ ወላ እንድሕር ሰጊዱ፣ ሸሃደቱ ኣን ላ ኢላሃ ኢለላህ ወኣና ሙሓመድ ረሱሉላህ ዘይበለ ተኾይኑ ተቐባልነት የብሉን። ኢዘን ኣልኢስላም። ካልኣይ ኣልዓቅል እዩ። ዓቕሉ ሙሉእ ክኸውን ኣለዎ። መርፉዕ ኣልቀለም እዩ እንተ ደኣ ዓቕሉ ምስኡ ደየሎ ተኾይኑ። ከምኡ እውን ኣልቡሉቕ፣ ዝባለቐ ዓቕሚ ኣዳም ዝበጽሐ፣ እዚኦም እዮም እቲ ካብቲ ሽሩጥ ክማላእ ደለዎ ማለት እዩ። ኣጠሃረቱ ሚነል ሓደሰይን፣ ካብ ጀናባ ይኹን ከምኡ እውን ካብ ውዱእ ዘፍርሱ ካብዚኦም፣ ያዕኒ ክትጠሃር ኣለካ ማለት እዩ። ጀናባ ተኾይኑ ነፍስኻ ትሕጸብ፣ ውዱእ ዝፈረሰ ተኾይኑ ውዱእካ ትገብር ማለት እዩ። ሊኣኑ ነቢ ዓለይሂ ሰላቱ ወሰላም ላ የቅበሉ ላሁ ሰላተን ቢገይሪ ጥሁር ኢሎም። ብደይ ጥሁር ሰላት ድሰግድ ረብል ዓለሚን ሰላቱ ኣይቅበለሉን እዩ። እምበኣረይ ሰላትካ ተቐባልነት ንኽረክብ ድማ ጠሃራ ክማላእ ኣለዎ። ብደይ ጠሃራ ሰላት ተቐባልነት የብሉን። ድኹሉ ልወቅቲ ልሰላት ልሙኣቀታ፣ ሰላት ድማ ወቅቱ ክኣክል ኣለዎ። ከምቲ ዝሓለፈ ናይ ኣውቃት ዝረኣናዮ፣ ወቅታ ምስ ኣኸለት ኢኻ ትሰግዳ። ቅድሚ ወቅቲ ተሰጊድካዮ ተቐባልነት የብሉን። ካብቲ ሸርጢ ክማላእ ደለዎ ድኹሉ ልወቅቲ እዩ። ወቅቱ ድማኒ ሙሓድድ እዩ፣ ውሱን እዩ ብሸርዒ። ወሊዛሊክ ረቡና ዓዘ ወጀል ኣብ ቁርኣን እንታይ ኢሉ? ኢነ ሰላተ ካነት ዓለ ልሙእሚኒና ኪታበን መውቁታ። መፍሩድ፣ ያዕኒ፣ ዝተፈረደ፣ ዝተወሰነ እዩ እቲ ወቅቲ ናቱ ናይ ሰላት። ወሊሓዲስ ጅብሪል ሒነ ኣመ ነቢያ ሰለላሁ ዐለይሂ ወሰለም ብሰለዋት ልኸምስ። እዚ ሰላት ዓብዪ እዩ። ነቢ ዓለይሂ ሰላቱ ወሰላም ኣብ ኢስራእ ወልምዕራጅ ፈውቀ ሰብዓ ሰማዋት፣ ኢስራእ ወልምዕራጅ ናብ ረቢ ናብ ዝዓረጉሉ ግዜ፣ ኣብቲ ግዜ እቲኣ ተኣዚዛ። ምስ ተኣዘዙ እውን እቲ ወቅቲ ናይ ሰላት ድማ ጅብሪል እንዳመጸ ኢማም ኮይኑ ጅብሪል ኣስጊድዎም ንረሱል ዓለይሂ ሰላቱ ወሰላም። እታ ዙህሪ ኣወል እዮም ኣስጊድዎም፣ ንጽባሒታ ድማ ኣብቲ ኣኸር መጺኡ ኣስጊድዎም፣ ዓስሪ ኣብቲ ኣወል ወቅቲ መጺኡ ኣስጊድዎም፣ ንጽባሒቱ ድማ ኣብቲ ኣኽር ወቅቲ ኣስጊድዎም። ኩሉ ከምኡ እንዳገበረ ያ ሙሓመድ ዓለይሂ ሰላቱ ወሰላም ኢልዎም፣ ወቅቲ እምበኣረይ ኣብዘን መንጎ እዚኣተን እዩ ዝርከብ ኢሉ ሓቢርዎም ንረሱል ዓለይሂ ሰላቱ ወሰላም። ኢዘን፣ ድኹሉ ልወቅት፣ ወቅቲ ምስ ኣኸለ ኢኻ ሰላት ትሰግድ፣ ወቅቲ ተዘይኣኺሉ እንድሕር ሰጊድካዮ ተቐባልነት የብሉን ማለት እዩ። ኢነ ሰላተ ካነት ዐለ ልሙእሚኒና ኪታበን መውቁታ። ጅብሪል መጺኡ ድማኒ ንረሱል ምስ ምሃሮም፣ ምስ ኣስገዶም፣ ማ በይነ ሃዘይኒ ልወቅተይን ወቅት ኢልዎም። ኣብ መንጎ እዚ ክልተ ወቅቲ እዚ ዘሎ ንሱ እዩ እቲ ወቅቲ፣ ንሱ እዩ እቲ ግዜኡ ኢሉ ድማኒ ንረሱል ዓለይሂ ሰላቱ ወሰላም ሓቢርዎም። ኢዘን ፈላ ተሲሑ ሰላት ቀብለ ድኹሊ ወቅቲሃ፣ ወቅታ ከይኣኸለት ከላ ተሰጊድካያ ሰላት ወላ ተሃወኽ ወላ ዝኾነ ይኹን ይሃልወካ ወቅቲ ክኣክል ኣለዎ ማለት እዩ። ወቅቲ ምስ ሓለፈ እውን ክትሰግድ የብልካን ኢላ ቢዑዙር፣ ዑዙር ሸርዒ ደለዎ፣ ረሲዑ ድዩ ደቂሱ ድዩ እንተ ደኣ ዘኪሩ ድማ ኣብታ ዝዘከራ ክሰግድ ኣለዎ ማለት እዩ። ካሊእ ካብቲ ሰላት፣ ክንጥንቀቐሉ ሸርጢ ናቱ ክንፈልጦ ዘለና ሰትር ልዓውራ እዩ። ዓውራኻ ክስተር ኣለዎ። መዓል ቁድረቲ እንተ ደኣ ክእለት ኣለካ፣ ክእለት ዘይብሉ ዓሪቑ ክዳን ስኢኑ ተኾይኑ እዚ ንበይኑ እዩ። ላኪን ማሻኣላህ ክልተ ሰለስተ ክዳውንቲ ኣለካ፣ በብዓይነቱ ኣለካ፣ ዓውራኻ ክስተር ኣለዎ። ረቂቕ ክኸውን የብሉን፣ ወይ እውን፣ ያዕኒ ሓጺር ክኸውን የብሉን። ወዲ ተባዕታይ ጓል ኣንስተይቲ ብምሉእ ክትሽፈን ኣለዋ ማለት እዩ። ኢዘን ሰትር ልዓውራ፣ ወረቡና ዓዘ ወጀል ኣብ ቁርኣን እንታይ ኢሉ? ያ በኒ ኣደመ ኹዙ ዚነተኩም ዕንደ ኩሊ መስጅድ፣ ኣይ ዕንደ ኩሊ ሰላት። ኣብ ኩሉ ሰላት፣ ያዕኒ ሰብ ወቅቲ ምስ ኣኸለ ኣብ ቅያም ናብ ሰላት ክኣቱ እንከሎ ዓውርኡ ክስተር ኣለዎ ማለት እዩ። ወነቢ ዓለይሂ ሰላቱ ወሰላም እውን ላ የቅበሉ ላሁ ሰላተ ሓኢድን ኢላ ቢኺማር ኢሎም። ዓቕሚ ኣዳም ዝኣኸለት ርእሳ ከይሸፈነት ተሰጊዳ ሰላት የብላን ኢሎም። ጠብዓን ዓውረት ረጁል፣ ናይ ረጁል ወይ ሰብኣይ እንተ ደኣ ኮይኑ ዓውርኡ ሕፍረቱ ካበይ ስጋብ ኣበይ ክሽፈን ደለዎ ሰላቱ ቅቡል ክኸውን እንተ ደኣ ተባሂሉ፣ ማ በይነ ሱራ ወሩክባ፣ ብዝወሓደ ካብ ሕምብርቱ ጀሚርካ ክሳብ ብርኩ ደሎ ክሽፈን ኣለዎ። ሊሓዲት ጃብር እንታይ ኢሎም ንሰይድና ጃብር ረዲየላሁ ዓንሁ፣ ኣነቢ ዓለይሂ ሰላቱ ወሰላም እንታይ ኢሎሞ? ኢዛ ሰለይተ ፊ ተውቢን ዋሕድ፣ እንተ ደኣ ቀደም ክዳውንቲ ናይ ዳርጋ ኣይነበሮምን እዩ። ስትና ዓይሻ ክልተ ክዳን ነይረንአን። እታ ሓንቲ ኣብ ገዛ ይኽደንኣ፣ እታ ሓንቲ ድማ ገለ ገለ ውፅኣ እንተ ደኣ ኣለወን ወይ ተደይ ኮይኑ ብዙሕ ክዳውንቲ ኣይነበሮምን። ሕጂ እንታይ ኢሎሞ? እንተ ደኣ ሓንቲ ከምዚ ነጸላ እንተ ደኣ ኮይና ዘላትካ ኢሎሞ፣ إذا صليت في ثوب واحد فإن كان واسعا፣ እንተ ደኣ ነዊሕ ኮይኑ ገፊሕ እንተ ደኣ ኮይኑ ከም ነጸላ ጌርካ ኩሉ ብምሉኡ ነፍስኻ ተሸፈኖ ኢሎሞ። وإن كان ضيقا፣ እንድሕር ደኣ ጸቢብ ሓጺር እንተ ደኣ ኮይኑ ግን فاتزر ኢሎሞ። ካብ መዓንጣኻ ክሳብ ብርክኻ ደሎ ተኸደን ኢሎሞ። እዚ ሓዲስ እዚ ኣብ ሪዋየት ልቡኻሪ ወሙስሊም ዘሎ ማለት እዩ። ብኸምኡ እዩ ما بين السرة والركبة እዩ ናይ ዓውራ ናይ ሰብኣይ ዝበሃል ካብዚ ሓዲስ እዚ ተበጊሱ ማለት እዩ። ኩላ ግዜ ستر العورة ሓደ ካብቲ ሸርጢ ተቐባልነት ንኽረክብ ናይ ሰላት ማለት እዩ። والأولى والأفضل طبعا እቲ ክኸውን ደለዎ ወዲ ተባዕታይ እውን أن يجعل على عاتقه شيء፣ ካብ ሕምብርቱ ስጋብ ብርኩ እዚ እቲ ዋጅብ ድኾነ እዩ። እንተ ደኣ ረኺብካ ድማ ደይረኸብካ እንተ ደኣ ኮንካ፣ እንተ ደኣ ትሽገር ተኾይንካ እውን ብዝተኻእለ ድማ መንኩብካ ድማ ክትከድን ኣለካ ማለት እዩ። ካብ መንኩብካ ንታሕቲ ውርድ ዝብል ድማ ትለብስ ማለት እዩ። ግን እንተ ደኣ ስኢንካ ካብ ሕምብርትኻ ስጋብ ብርክኻ ክሽፈን ኣለዎ ማለት እዩ። ولذلك ሕጂ ኣብዚ ግዜ እዚ ከም ሞዴል እንዳተባሃለ ገለገለ ስረታት ብድሕሪኡ ዓውርኡ ስጋብ ዝቕላዕ እንተ ደኣ ኮይኑ እታ ሰላት ቅንዕቲ ክትከውንን እያ ማለት እዩ። ክጥንቀቕ ኣለዎ ሰብ ኣብ ሰላት ክኣትው እንከሎ ዓውርኡ ካምል ክስተር ኣለዎ ማለት እዩ። ወኢላ ከምኡ ኢሉ እንተ ደኣ ሰጊዱ እታ ሰላት እውን ተቐባልነት የብላን ማለት እዩ። والمرأة كلها عورة፣ ጓል ኣንስተይቲ ኩሉ ሰውነታ ዓውራ እዩ። إلا وجهها وكفيها፣ ኣብ ሰላት እንተ ደኣ ኮይኑ ክልተ ጉንቦ ኢዳን ገጻ እንተዘይኮይኑ ኩሉ ክትሽፈን ኣለዋ። المرأة عورة ዝብል ኣሎ ሓዲስ ኣብ ሪዋየት ትርሚዚ وصححه الألباني። ከምኡ ድማ لا يقبل الله صلاة حائض إلا بخمار ድብል ኣሎ። ጓል ኣንስተይቲ ብዘይ ርእሳ ከይሸፈነት እንተ ደኣ ሰጊዳ ሰላት የብላን ዝብል ኣሎ ማለት እዩ። إذن እዚ ካብቲ ሽሩጥ እዩ፣ ሸርጥታት ክማላእ ደለዎ ነዛ ሰላት እዚኣ ዓባይ ስለ ዝኾነት ቅድሚ ሰላት እዚ ኩሉ እዚ ክማላእ ኣለዎ። ሻውዓይ እውን ክማላእ ደለዎ ደረጃ ናይ ሰላት ቅድሚ الله أكبر ምባልካ اجتناب النجاسة في بدنه وثوبه وبقعته፣ ካብ ሰለስተ ነገራት ኣብ ክዳንካ ነጃሳ ከይህሉ ክትጥንቀቕ ኣለካ፣ ከምኡ እውን ኣብ ኣካላትካ፣ ከምኡ እውን ኣብቲ ትሰግደሉ ቦታ። እዚ ኩሉ እዚ ክትጥንቀቐሉ ኣለካ ማለት እዩ። نعم، أي مكان الصلاة፣ እቲ ትሰግደሉ ስኒ ኩሉ ከባቢኻ ትሪኦ ማለት እዩ። ዝኾነ ይኹን ነጃሳ ከይህልዎ ማለት እዩ። مع القدرة طبعا፣ ቁድራ እንተ ደኣ ኣለካ ኮይኑ፣ ምናልባሽ ቦታ የብልካን፣ እዚኣ ንእሽተይ ኣብኣ እውን ዝኾነ ነገር ተረኺቡ ኣሎ፣ ወይ እውን ኣብ ሰውነትካ ጸኒሑ ወይ ኣብ ክዳንካ ክትሓጽቦ ይከኣልካን፣ ወቕቲ ሰላት ተኣኺሉ ክትሰግድ ኢኻ። ላኪን مع القدرة፣ ምስ ክእለት እንዳሃለወካ ግን ክዳንካ ድዩ፣ ሰውነትካ ድዩ፣ ቦታ ትሰግደሉ ድዩ ጣህር ክኸውን ኣለዎ። እንተ ደይ ተሸጊርካ ግን لا يكلف الله نفسا إلا وسعها። ክዳንካ እውን ኩላ ግዜ ካብ ነጃሳ ክጸሪ ኣለዎ ንብሎ። ربنا عز وجل ኣብ ሱረት المدثر وثيابك فطهر ኢሉ። ከምኡ እውን النبي عليه الصلاة والسلام እንታይ ኢሎም? تنزهوا عن البول ኢሎም። ኣብ ሽንቲ ደገ ክትከዱ እንከለኹም ኣጸቢቕኩም ጽፈፉ ኢሎም። ጌና ከይወዳእካ ከይነቐጸልካ ክትስእ የብልካን። فإن عامة عذاب القبر منه ኢሎም። ብዙሕ እኮ ሰብ ኣብ عذاب القبر ድወድቕ እኮ ብሰንኪ ናይ ጠሃራ ናይ ሽንቲ ደገ ኢሎም። ኣብ ሽንቲ ደገ ኸድካ ዝግ ክትብል ኣለካ፣ ኣንቂጽካ ክትውጽእ ኣለካ ማለት እዩ። نعم، ولقوله صلى الله عليه وسلم لأسماء፣ ረሱል عليه الصلاة والسلام ንኣስማእ እንታይ ኢሎማ? في دم الحيض يصيب الثوب፣ ኣብቲ ክዳውንትና ስኒ ካብቲ ናይ ጽግያት ደም ይትንክፎ እሞ ከመይ እዩ ኢለን ምስ ሓተተኦም፣ تحته ثم تقرصه بالماء፣ ሕኽኽ ኣቢላ ኣልጊሳ መሊሳ ድማ ብማይ እንዳገበረት እንዳቐንጠጠት ድማኒ ትሓጽቦ እሞኒ፣ ثم تنضحه፣ ብድሕሪኡ ማይ ተፍስሰሉ፣ ثم تصلي فيه፣ ብኡ ድማኒ ትሰግድ ኢሎም ማለት እዩ። لقوله صلى الله عليه وسلم لأصحابه وقد بال الأعرابي፣ ሓደ እዋን ሓደ ካብ ሃገረሰብ ድመጸ ኣብቲ መስጊድ ብሓደ ጽግዕ ኢሉ ሸይኑ፣ فالنبي عليه الصلاة والسلام ሳንኬሎ ዝኸውን ማይ ኣምጹ ኢሎም፣ ድፍኡሉ ነቲ ድሸነሉ ቦታ ኢሎሞም ማለት እዮም። أريقوا على بوله سجلا من ماء ኢሎሞም። ሓደ ሳንኬሎ ዝኸውን ማይ ኣፍሲሶምሉ ማለት እዮም። ምኽንያቱ እቲ ቦታ ጣህር ምእንቲ ክኸውን ማለት እዩ። إذن ክዳንካ ድዩ፣ ነፍስኻ ድዩ፣ ቦታ ትሰግደሉ ድዩ፣ ጣህር ክኸውን ኣለዎ ማለት እዩ። ብድሕሪኡ ቅድሚ እዚ ሰላት እውን ካብቲ ሸርጢ ክማላእ ደሎ ቂብላ ክትፈልጥ ኣለካ። ኣብ ዝኾነ ቦታ እንተ ደኣ ከይድካ ቂብላ በየን እዩ ደሎ ክትሓትት ክትፈልጥ ኣለካ ማለት እዩ። እስትቕባል ኣልቂብላ መዓል ቁድራ፣ እንተ ደኣ ትኽእል ኮይንካ ወቕቲ ናይ ሰላት ኣኺሉ ትሰግድ ደሊኻ ኣለኻ፣ ናብ ቂብላ ገጽካ ክትከውን ኣለካ። ፈወሊ ወጅሀካ ሸጥረ ልመስጂድ ልሓራም ትብል ደላ ኣብ መበል 144 ኣብ ሱረት ልበቀራ፣ ሰጋዳይ ገጹ ናብ ቂብላ እዩ ዝኸውን ማለት እዩ። ወሊሓዲስ፣ ሓዲስ እውን ኣለና፣ ኢዛ ቁምተ ኢለ ሰላቲ ፈኣስቢغ ልውዱእ ኢሎም። እንተ ደኣ ናብ ሰላት ተሲእካ ኢሎም ኣነቢ ዓለይሂ ሰላቱ ወሰላም፣ ናብ ሰላት ተተበጊስካ እስባቕ ልውዱእ ግበር ኢኻ። ጽቡቕ ጌርካ ናብቲ ወቕቲ፣ ናብቲ ናይ ሰውነትካ ውዱእ ዝግበረሉ ኣባጽሓሉ ማይ። እስባቕ ልውዱእ ጽቡቕ ጌርካ ትሓጽቦ ኣለካ። ዳሕራይ ثم استقبل القبلة ኢሎሞ። ብድሕሪኡ ናብ ቂብላ ገጽካ ግበር ኢኻ ዝብል ሓዲስ ኣብ ሪዋየት ልቡኻሪ ኣለና ማለት እዩ። إذا قمت إلى الصلاة فأسبغ الوضوء ثم استقبل القبلة፣ ናብ ቂብላ ገጽካ ኩን ዝበልዎ። እዚ እውን እስትቕባል ልቂብላ ድማ ሓደ ካብቲ ሸርጥ ምን ሽሩጥ ሰላት እዩ። ኢዘን እዛ ሰላት ክንዲ ምንታይ ሽሩጥ ሒዛትልና ኣላ። ከምኡ እውን ካብቲ ሽሩጥ ሰላት ኣንያ እዩ። ድሰግድ ሰብ ንያ ክገብር ኣለዎ። እንታይ እዛ ትሰግዳ ዘለኻ? ናበይ ደኣ ትኸይዳ? ዙህሪ ክንሰግድ ንኸይድ ኣለና። እንታይ ደኣ ውዱእ ትገብር ኣለኻ? ዓስሪ ኣኺሉ ውዱእ፣ እዚ እቲ ንያ ማለት እዩ። ንያ እታ ኣብ ልብኻ ስኒ እንታይ እታ ወቕቲ? ሓደ ሰብ እኮኒ መስጊድ ኣትዩ ኣላሁ ኣክበር ኢሉ ረካዕተይን ሰጊዱ። ምስ ሰገደ እንታይ ደኣ ሰጊድካ ምስ በልካዮ፣ ሱና ናይ ዙህሪ ክልተ ረካዓ ሰጊደ። መሊሱ ተሲኡ ድማ ይሰግድ። ሕጂ ነቲ ሰለዋት ድፈላልየን እንታይ እዩ እንተ ደኣ ኢልካ፣ ክልተ ረካዓ ካብታ ካልኣይቲ ረካዓ ብንያ ማለት እዩ። ኢዘን ንያ ወላ ተስቁጡ ቢሓል፣ ንያ ብዝኾነ ይኹን ኣይተርፍን እዩ ማለት እዩ። ብደይ ንያ ሰላት የለን ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ኢነመ ልኣዕማሉ ብንያት ኢሎም። ስራሕ ኩሉ ብንያ እዩ። ብዘይ ንያ ኣይከውንን እዩ። ንያ ኣብ መልሓስካ ኣይኮነን። ኣሕያነን ሓደ ሰብ ልምዲ ገይርዎ ነወይቱ ኣነ ኡሰሊ እንተ ደኣ ኢሉ ብልምዲ ዙሁር እንዳሰገደ ንዙሁር ኢሉ መጺኡ ነይሩ፣ ዓስሪ እንተ ደኣ ኢሉ ኣብታ መልሓሱ ጸገም የብሉን። ምኽንያቱ ኣየነይቲ እያ ትረኣይ? እታ ናይ ልቢ እያ ማለት እዩ። ኢዘን ኣብ ልቢ ንያ ክህልዋ ኣለዎ ማለት እዩ። እዚ ሓደ ካብቲ ሽሩጥ ክንፈልጦ ዘለና ማለት እዩ። እዚ እቲ ሽሩጥ ሰላት፣ ሙቀዲማት ሰላት፣ ቅድሚ ናብ ሰላት ምእታውካ እዚ ኩሉ እዚ ክፍለጥ ዘለዎ እዩ። ኢዘን እዛ ሰላት እዚኣ ዕብየታ እንታይ እዩ ዘረድኣና እንተ ደኣ ኢልካ፣ ቅድሚ ሰላት ደሎ እዚ ኩሉ እዚ ክንርኢ እንከለና እዛ ሰላት እዚኣ ክብደታ ዕብየታ ዓብይ ምዃኑ ማለት እዩ። ሽሩጥ ናይ ሰላት ኣስላማይ ገና ብንእሽትኡ እንከሎ ክመሃሮን ኣኺሉኒ ተማሂረዮ እውን ክብል የብሉን። ኩላ ግዜ ድማ እንታይ እቲ መርትዖ ናቱ፣ እንታይ እቲ ደሊል ናቱ ክንመሃረሉን ክንዛረበሉን ናይ ግድን ይኸውን ማለት እዩ። ምኽንያቱ እዚ ሽሩጥ እዚ እቶም ዓበይቲ ዝነበሩ ከምዚ እንዳበሉ እንዳሕፈዙና ናባና በጺሑ። ንሕና ድማ ክንፈልጦ ኣለና። ሽሩጥ ሰላት እንታይ እዩ ክትበሃል እንከለኻ ግር ክብለካ የብሉን። ሽሩጥ ማለት ቅድሚ እቲ ሰላት ድመጽእ እዩ። ቅድሚ ሰላት ድመጽእ እንታይ ኣሎ? ከም ጠሃራ ኣለካ፣ ውዱእ ምግባር ኣለካ፣ ንያ ኣለካ፣ እስትቕባል ልቅብላ ኣለካ፣ ሰትር ልዓውራ ኣለካ። እዚ ኩሉ እዚ እንታይ እዩ? ሸርጢ እዩ ማለት እዩ። ሸርጢ ማለት ቅድሚ ምእታው፣ ቅድመ ኩነት እንተ ደኣ ኢልካ፣ እዝን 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 ከተማልእ ኣለካ፣ ናብዚ ቦታ እዚ ክትኣቱ እንድሕር ደኣ ኢሎምኻ፣ ከይኣተኻ ከለኻ ክማላእ ደለዎ እዩ። እምበኣር ሽሩጥ ክንብል እንከለና ድማ ቅድሚ ሰላት፣ ሰላት ከይኣተኻ ከለኻ ክማላእ ደለዎ። ሰትር ልዓውራ እንታይ እዩ እንተ ደኣ ኢልካ፣ ኣብ ውሽጢ ሰላት ምስ ኣተኻ ኣይኮነን። ላ፣ ቅድሚ ምእታውካ ሸርጢ ናይ ሰላት ክማላእ ኣለዎ። ንያ መዓስ እዩ ድኸውን? ኣብ ሰላት ምስ ኣተኻ ኣይኮንካ ንያ ትገብር። ላ፣ ቀቅድሚ ምእታውካ ንያ ጌርካ ብድሕሪኡ ኣላሁ ኣክበር ትብል ማለት እዩ። ኢዘን እታ ንያ መዓስ ትመጽእ ኣላ? ቅድሚ እታ ሰላት። ኢዘን ቅድሚ ሰላት ድመጽእ ሸርጢ ይበሃል ማለት እዩ። እቲ ኣርካን፣ ዋጅባት ኣሰላት ንብሎ ድማ ኣብቲ ውሽጢ ሰላት ስለ ዝኾነ፣ እንሻ ኣላህ ኣብቲ ውሽጢ ሰላት ምስ ኣተና እውን ኣየናይ እቲ ኣርካን፣ ኣየናይ እቲ ዋጅባት ድማ ክንርኢ ኢና። በዚ እቲ ሽሩጥ ኣሰላት ቅድሚ ሰላት ክማላእ ዘለዎ ክንርኢ ጸኒሕና ማለት እዩ። እቲ ዝተዓለምናዮ ረቢ ኣብ ልብና የሕድረልና። ከምኡ ድማ እቲ ዝፈለጥናዮ ናብቶም ዘይፈለጡ ከነብጽሕ እውን ዓቢ ኣጅሪ እዩ ዘለዎ። ረቢ ይወፍቐና እንዳበልኩ ትሕዝቶ ናይ ሎሚ ኣብዚ ውድእ። ብኻሊእ ትሕዝቶ ክሳብ ንራኸብ ነስተውዲዕኩም ላህ። ወሰለ ላሁ ወሰለመ ዓላ ነቢይና ሙሓመድ።